سلام زخبركم من زخبركن سمعتنا قدام سنبت كم يحلفوا قرن فريق أنا مو كم زحلفوا معلتات سلام كتبليات سميعة إرترانا سلا تبع حزبان منقستان سلامان رقعتنا وحيساه قبل مدنة فتات تسأميرات ركب زخبركم سمعتنا نحجي فلي مدلواتنا قربنا لكم زلنا كاب إرترا بمنقدي إمباسي ميديا ناب إمباسي أمريكا إنا كنوسدكم أب حبرات منقستات أمريكا فتأم قديات إمباسي إرترا أب أمريكا آتو برهانة قبر هوات أب بوليتيكا قرنا أفريقا آتو كيرو نزا غرب اللوحتوتات زهابو ملسي قدام يكفالو أنه يسعب بذا أقاتامي كاب إمباسي ميديا نأتو يارد تسفايون بسمكم كان مسكنون فتوم كنتي كل جزء زقلت إرترا بقرن أفريقيا بفوليت اللي نجار بخلتها نجاراتي بالتحساس بقى بنتحساس بقى نمبصح الترقيه وزلا قراص النتن صنعتني خلتها نجاراتي كال منالبات كم كله هاجرات كم كله حزبታት نناتنا هيال غني بلጫታት خلونا خليب بفولي ግን امنويح تاريخ ዝተሰረተ መስዋዕቲ بصنعات ዝተረጋገጸ ኤርትራ ንነፍሳ ንውሽጣ ንኽብረታ ጥራይ ደይኮነ ንኻልኦት ኣብቲ ከባቢና ደለው ኣብ ኣፍሪቃውን ብምሉኡ ክሰርሕ ዝኽእል ከስርሕ ዝኽእል ራእይን ናይ ጽንዓት ተመክሮን ዘለዋ ሃገር ስለ ዝኾነት ፍሊት እያ ስለዚ ኤርትራ ኣብቲ ከባቢና ብምንታይ ትልለን ተልካኒ ወይ እንታይ እቲ ዳይናሚክስ ናይቲ ኤርትራ ተፈጥሮ ጽልዋን ዝምድናሃትን ተልካ ብመሰረቱ ህዝቢ ኤርትራ نمثل نناصنته نخبرته انصار كل مسناخلات بصنعات تقاليسو مسواعت خفيلو زرغاغص حزبيو تدغاغا من زمصو صقطن مسلون خبرتهم زتنكف نغارات كا بقصالي بحدنت بصنعات زمكت حزبيو ስለዚህ ንጹር ራእይና ተሐሳስባን አሎ ንዑ ጥራይ ደይኮነስ ንኻልኦቱም ክጠቅም ድኽእል አተሐሳስባ እዩ ትናይ ርእሰ ምርኮሳ رأسيك إلى بغلت أقريت أطويل خنبره ناي كالوت مصوتا أي صباني إلكا بحبون بصنعة ناي مخات راح فلي نغاري فلي توي فلي تمكروي يرتراها أبرس خالد اللي تحسون هابتن باللجاتاتن تزعابه ناي تحساسبان ناي حيال ناي صنعة تمكرون حيزا مسكالوت هاغرات تواسا سلازلا نت خبابي كاب زتفلالي ناي صقعتنيا تحساسبا كم دا مسألة دخمتات ناتا خوينو نحد حدودنا تحقاقزي بحبار زنبرولو بسلام نبرولو خنتات كتبو زهان تصلو خنتات المفتار زحقز من قد حيزات قعد زلا هاقري لا أتغلى بالله نقلصو نخلينا حتى تبعي نزملهم بزيارة بقبو خردهم ننسى حريقا كلنا انتهي مالتنا يلو بغلي المقلات سي ننسى حريقا مجمراتي مسخا شركنات كاتي وي بملكع زمدناتات مساخات تصقعوا مساخات لافين وخربح زدل خلا اكلسي معها مجمره 5 قطره كالو معريو 5 كالو كمو مسل كم دلكا ناي منبار مسل ناي معبال مسل ناي سلطان مسل كم دلكا كامنالو نسو مسامنه تي ناتكا دليتاتن ناتكا مدباتن كا يقبلوا مالتي ناس دي قبل تخينو بناتي مدبات بناتي تحساسبا نعيب زرو حنطراي مقدي ها تكيدلك ايلو زدفاك تخوينو كنا موداتو نصا حريا بالكان مالتي زتي حريا نبلزلنا موداتو سي سب قدم خالوت نفسه بعبيد حسب الله نفس خاص عليها خالص حسب الله كلمه نفس خال عليها خالص حلف الله كلمه ስለዚህ موداتو እንታይ ማለት ነው ንስሓት ደልዮ ነገር ክትኮኖ ትደል ነገር ከም ሃገር ከም ህዝቢ ክትነብሮ ትደል መገዲ ክበል ክላሎ አው ይኻኽነት ዘሎ ናቱ ሒዝ መጽን አትካይስ ከተመጽ አፍርቅ መንገድ ትራኸብ ምናልባት ገንዘብ ጥራይ እንተሆይኑ ከም ክብረት ድውሰት ኮይኑ ዝምባዕ ተሐሳስባይ ወድሰብ ከም ሰብ መጀመሪያ ማዕረፍ ርሎ ዘሎ ሃብቲ ትሕስቶ መሰል ሒዙ ቀሪቡها በማዕረና ይምዕባል ሽርክነት ናይ ምፍጣር መሰል አለዎ ከለዎ አለዎ ስለዚህ መቅባልታ ነፃ حريات ባል እጸጋም ዘሎ ሕጂ
زمعبلا هجرات نتنجينا زي معبلا زلوا هجرات إذا حاجة خليه جنزب قالت لا يكون عندنا كلا تحسسوا خباين دل هذا الله حجزي بمسرة نمثلنا يود سب دقيس نجاري زي سب نفسه زتقوم نجار كحسب كله ناتو بلان أو تيو ناتو ناتو رأي اللي هو قاعد كله توم كالوت ناتو مالوه أما وداتا فحنسا وين كاجن نخلت كهذا ربح كمية كسر الناس حريا مالك مسكالو ثاني سرحن مسكالو ثاني شارخن مسكالو أين الدقاقة فين مالته يكونن وي نبيننا إنا تنتيلنا خنبر مالته يكونن اتيز قبر متحققات متدققاف لنا كلتي خربها أم كبار تسرته أم الرداء تسرته خونا لون ببالي ناس حريا بزح دي حالة ترقم كوابه هو اللي جن نزريو وتم نزي دلي حيلتات نز حسابات زي نز تحاسبات خدخمو بغت عليهم صرحوا استفل عليهم مسات ناس تقوموا سب تمصواتي تتصباي ጸጋዕተኛ ከም ዝኸውን ናይ ምግባር ስራሕ እዩ ኣብ ብዙሓት ሃገራት ናይ ኣፍሪካውን ጸገም ኮይኑ ደሎ እዚ ጉዳይ እዚ ማለት እዩ ኣብ ውሽጣዊ ጉዳያት ከዓ ብምእታው ብምስንኻል ተመጽዋቲ ኣተሓሳስባ ብምዕባል ተጸባይ ትኸውን ማለት እዩ መወዳእታ ብደውካ ጻውቱልካ ማለት እዩ ብደውካ ክብለጹልካ ማለት እዩ ካብዚ ንውፃእ እንታይ ዘድሊ ሃገራት ኣብ ኣፍሪካ ብፍላይ ኣብዚ ከባቢና ብፍላይ ውሽጣዊ ርግኣት ክህልወን ክሰርሓ ኣለወን ኣብ መወዳእታ ውሽጣዊ ርግኣት ዝመጽእ ከዓ بزيجنة وتحسسبها بني حبر حجرة وتحسسبها بل بقبيلة بهيمانات بإندا زخفافولو نجارات غيركا تتوقف بلا يدخلنها وش تورقات تمسا يدخلنها تتقدم مع إمام هومر كنا ناتناي تن حجرات أفريقيا زلنا حادة حجرة ومنفس حجرة وبهلي حجرة وبهجي حجرة وبهري كانت الرهن كلنا أو وشتنا يوم ثلاثة نجارات بحرالو وشتاو هدات كله خلي بزح نجارات ما تخلي قدامنا تسرع جنزي إذن بحراليو تناي قدام حيلتاتون مسلوخن مقاقلن بايتاس لدي ركب مشتاو رقات مسترخبه مسكالو تخبابير كان مزرابن ناي مشراخن نجار كمتص خيو بس حق زي افريقيا كن تغلابيت يزمت اذا نجارات زخيته معراريه وشتي تخفافيلك الله وشتها بعليت بهايمانات بقبيله بقله تمقاقيل خلو تسمعي نحبار حقراو بهلي نحبار حقراو بهقي نحبار حقراو بهري خيطري خلو يفرتسب مسكالوت كشارة خفتن أمودا تام صدقماتو سلا زغرب زلو أوش تدخمات أتيوم كا ناي من بركة خسرحات سرحو مالتي إذا نجرزي ناي حزباو جنبارة تحساسبا ناي حزب إرثرات تحساسبا درجة أبسبوع درجة زبيت صحيح طيب إذا نجرزي ناي بحكي صبوع مسرات حيزو زلو نجرس لدوخانه خبابينا بخمس ملك أخرج تغيلوش تورقات كم سن تغيلوسي أمودا تا بحوار كنا مسكالة عبيتهم كي ترفع بشركنا مسرحلون معملون مجدي كمتسخ اللي مالتي كابينا متينا نبينا نهيزلنا أمتى كونتات يا زلا إيرتان كبابيان زوباقنا أفريقيا أبز حلفة انترفيو بريزيدنت تقول أسفحوا تبقى يرجليتون دي زنجرزي أمود أتانا إيرترا زلاق زهنا تمامتا زعوا زوبانا قالوا زعوا زوبانا ترى يكون التحاسبا يزباو جنبر نوح التحاسبا بعدي نود السبز دل التحاسبا ود السبز أجهله هاليو كتقاملو زغبا تحساسباني لذي نحنا كم سبنا كم عالمنا كم حزبي قدم كدادم محبره سناو مراواق قومنا دلدل خونا له وشتنا كم هاجر هذا كاركتر كلنا له نحنا سنبيننا خنبر تنتيلنا ديكونه اوشت بيتنا اوشت غزانا ግን ايو غزانا خنقبر نخل بتد تعملنا مدب توعيزنا مسلنا خنخبر نخل وهنا مفلات تمجمريا بالتحاسبا يمنس لازم احنا اتقالسنا بهوبي متيو بوشتاو دليتاتنا بوشتاو حلمتاتنا بهاجتاتنا برأيتاتنا دي توقعزنا نيرنات النهون اتقالسي متعوثا حجوز هاجر تطويل زتاوثات هاي مخدن لازم احنا في قعزونات تاريخنا نزي زملكت مع التطاوثات كله غير ينصارنا زون كاب قعزونا انا غفلنا قد دخلنا بزح مسوات خفلنا غير ودا هاجن تقعزو قنعي هلا اماراتي يلا اتخالا اماراتي من بركاهم ناصنت كان كبرت كان مشاتكن مالتي ስለዚህ እታ ቀዳመ የተመጽእ ነገር ታሪኽና ወንድ መስክሮ ማለት እዩ በሕጆን ክንጓዓዞ ዘለና ጉዕዞ habs ድወጽ አይኮነን ኣብ ከባቢና ዘለዋ ሃገራትን ህዝብታትን ወን ብዙሕ ብልጫታት ክልዎም ይኽእል ኣብ ከምዛ መሰለ ጉዳያት ዘሎ ድኽመታት ግን ክዕረሎ ምክንያቱ ውሽጣዊ ምርግጋን ውሽጣዊ ስኒትን ከሓስካ ክትምዕብል ኣይትኽእልን ምስካልኦትን ብኽብረት ማዕረማዕሮ ኮይንካ ደው ክትብል ኣይትኽእልን ስለዝኾነ እዚ ናይ ሰምርኮሳት ተሓሳስባ እዝናይ ነፃ ሕርያት ተሓሳስባ መወዳእታኻ ብሽርክነት ኣብ ማዕርነት ተመስረተ ተሓደ ዝያዳ ትሕዝቶ ክህልዎ ኽእል ስኻ ውሑድ ትሕዝቶ ክህልወካ ኽእል መወዳእታ ግን ዘለካ ብልጫታት
ንሱ ዘይብሉ ንስኻ ዘለካ ኣዋሲፍካ ትነብረሉ ኩነታት ክፍጠር ኣለዎ ከምኡ ከይተገብረ ከዓ ንሕና ክንምዕብል ንኽእል ኢና ኣብ ከባቢና ኣብ ኣፍሪቃ ዘሎ ኩነታት ክምዕብል እንተኮይኑ እዚ ኩነታት እዚ እግሪ ክተክል ኣለዎ ድሕሪ ነስተብህለሉ ዘለና ኮይና ከዓ ኣብቲ ከባቢና ዘሎ ቅልውላው መሰረቱ እዚ እዩ ካብዚ ንምውፃእ እዩ ሕጂ ፍኒሕኒሕ ዝብል ዘሎ እቲ ከባቢ ኣብዚ ከዓ ናይ ሓባር ስራሕ ኣድሊ ናይ ሓባር ምድግጋፍ ኣድሊ ውሽጣውን ከባቢያውን ርግኣት ምድልዳል ኣድሊ መበገሲ ናይ ኩሉ ነገር ከዓ ክኸውን ይኽእል እዩ ማለት እዩ ብዙሓት ሓይልታት ባህደ ይብሎም ምዃኑ ንፈልጥ ኢና ፀቢቕና እንታይ ዝተሓስባ ናይ ህዝባዊ ግንባር ዝተሓስባ ናይ መንግስቲ ኤርትራ ብፍላይ ኣብ ናይ ርእሰ ምርኮሳን ናይ ሕርያን ናፅነትን መንገዲ ብዙሓት ባህከ ይብሎም ይኽእል ማለት እሱ ይለመዱን ከምኡ ይለመዱን እቶም ዓበይቲ ሓይልታት ዝለመድዎ ነገር ኩሉ ግዜ ካብ መግዛእቲ ጀሚርካ ናብ ሓድሽ መግዛእቲ ናብ ግሎባላይዜሽን መፂኻ ኩሉ ፅቡቕ ነገራት ገዲፍካ ነቲ ህዝብታት ብቐፃሊ ኣብ ፀቕጢ እንዳእትኻ ከምዘይ ትስእ እናገበርካ ከይድ ፀኒሑ እዩ ሕጂ እቲ ኣንጻር ኤርትራ ዝሓለፈ 20 ዓመታት ብምኽንያት ናይ ዶብ ተሳቢቡ ብካልእ ምኽንያት ዝመፀ ሽግር ብቐንዱ ነዚ ተሓሳስባ ንምቕታል ዝሃቀነ ኮይኑ ይስማዓኒ ንዓይ ኣብ መወዳእታ እዚ ተሓሳስባ እዚ ኣብ ኤርትራ ኣንጻር ኩሉ መሰናኽላት ኢልና እንዲና ኣብ ኤርትራ ተዓዊቱ ወፂኡ እዩ 2018 ውዕል ሰላም ተኸቲሙ ኤርትራን ኢትዮጵያን ናይ ሰላምን ምሕዝነትን ጎደና ክገሳ ከለዋ ዝተረጋገፀ ነገር ተሎ እዚ ተሓሳስባ እዚ ኣንጻር ኩሉ መሰናኽላት ኣብ ናይ ቀረባን ናይ ርሑቕን ተፃብኦታት ስዒሩ ወፂኡ ኣሎ ብፅንዓት ናይ ህዝቢ ኤርትራ መስዋእቲ ናይ ህዝቢ ኤርትራ ብውሕሉል ኣመራርሓን ፅንዓትን ተሰጊሩስ ኣብ ዝተበፅሑ መወዳእታ ተረጋገፀት ነገር ተላ ዝተሓሳስባ እዚ ኣብ ኤርትራ ጥራይ ደይኮነሲ ካብ ኤርትራ ወፃእ ከማን ክፀሉ ዝኽእል ዓይነታት ተሓስባ ኮይኑ ተመስኪሩ ምውፅኡ እዚ ኣገዳሲ ነገር እዩ እዚ ንኩሉ ከባቢና ፅቡቕ እዩ ንዓለም ሕማቕ ኣይኮነን ዋላ ነቶም ባህደ ይብሎም ዘሎ ሓይልታት እውን ፅቡቕ ነገር እዩ መወዳእታ ብሽርክነት ክሰርሑ እንድሕር ተቐቢሎሞስ ምርግጋእ ማለት ውሕስ ጎደቦ ከባቢና ምፍጣር ማለት ንኩሉ ፅቡቕ እዩ ማለት እዩ ስለዚ ሰላም ኣብ መንጎ ኤርትራን ኢትዮጵያን ምምፅኡ ዞባ ኣብና ኣፍሪካ ኣብ ሓድሽ መድረኽ ኣትዩ ማለት እዩ እቲ ሓድሽ መድረኽ ምናልባት ካብ 2018 ክሳብዚ ናይ ትማሊ ወያነ ዘለዓዕሎ ውግ ዝነበረ ግዜ ከም ድላይ ክስጉም ኣይከኣለን መንጠረ ባይታ ኣይተረኽበን ናዙ ዕንቅፋታት በዚሑ ብዝግባእ እቲ ዝተገብረ ውዕላት ክትግበር ዕድል ኣይረኸበን ሕጂ ግን ከምዚ ዝኣመሰለ ተሓሳስባ ተዳኺሙ ተደምሲሱ ናብ ዝሓሸ ናይ ምትሕጋዝ መድረኽ ክስገረሉ ዘሎ ግዜ መፂኡ ኣሎ ነዚ ከዓ ኣብቲ ከባቢና ዘሎ ህዝብታት ሃገራት ኣፍሪቃ ሃገራት ዓለም እውን ክድግፎ ጥራይ ዝግባአን ነዚ ዘይምድጋፍ እዚ ሕጂ ዘሎ ኩነታት ናብ ዝሓሸ ምርግጋእ ብፍላይ ኣብ ኢትዮጵያ ዘሎ ኩነታት ናብ ዝሓሸ ምርግጋእ ናይ ምስግጋር ሕቶ ዘይምድጋፍ ማለት ኣንጻር ሰላም ጠጠው ምባል ማለት እዩ መወዳእታ ሰላምን ምርግጋእን ንኽህሉ ዝሓሊ ኩሉ ወገን ኣብ ውሽጢ ኢትዮጵያ ነፂ ዘሎ ለውጢ ናብ ሙሉእ ምርግጋእ ክሰግር ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ናይ ሰላምን ምሕዝነትን ከዓ ናብ ዝሓሸ ባይታ ሰጊሩ ሶማል ሱዳን ካልኦት ኣብቲ ከባቢ ዘሎ ሃገራት እውን ሃሌንኦ እቲ ከባቢ ርጉእ ናይ ልምዓትን ናይ ምትሕጋዝን ዞባ ክኸውን እቲ ራእይ ናይ መንግስቲ ኤርትራ ንሱ እዩ እቲ ጎደናት እቲ መንገዲ ከዓ ናብኡ እዩ ተታሒዙ ዘሎ በዚ ነዚ ቅድም ቀዳድም ንሕና ባዕልናቶም ኣብቲ ከባቢ ዘለና ሃገራትን ህዝብታትን ክንቃለሰሉ ግባአና ኣብ ርሑቕ ዘለዎ ሓይልታት እውን ነዚ ክድግፎ ጥራሕ ይድግቦ ነዚ ዘይምድጋፍ ማለት ወይ ነዚ ምዕንቃፍ ማለት ኣዝዩ ዘገርም ጥራይ ደይኮነ ዘተሓሳስብ እዩ ምክንያቱ እንታይ ክፍጠር ስለ ዝድለ ዘሎ እዩ እሞ ነዚ ንምዕንቃፍ ዝግበር ፈተነታት ስለዚ ትሪኦ ዘለና ቁሩብ ኩነታት ናይ ምዕልባጥ ኣብዚ ጉዳይ እዚ ዘፊሉ መንገዲ ሰላምን ምርግጋእን ተታሒዙ ህዝብታት ናይቲ ከባብን ብሽርክነት ናይቲ ከባብን ኣዝዩ ሓጋዝ ብዝኾነ መንገዲ ናብ ወፃኢና ንኸይድ ዘለና ምስለኒ እዚ ግን ቃልሲ ድልዮ ስራሕ ድልዮ መኸተ ድልዮ ቀሊል ኣይኮነን ዝኾነ ለውጢ ክመፅእ ከሎ ዕድላት ሒዙ መፅእ ብድሆታት ከዓ ሒዙ መፅእ እዚ እቶም ዕድላት ፅቡቅ ጌርና ክንጥቀመሎም ክንዕብዮም ክነደልድሎም እቶም ብድሆታት ከዓ ኩሉ ዓይነት ዓቕምታትና ዋዲድና ነቲ ዝዕንቅኸና ነገራት ደዲሽና ክንሰግርን ናብቲ ንደልዮ ክንበፅሕ ኣንደልያ ከዓ እንታይ መወዳእቱ ርጉእ ናይ ምትሕብባር ዞባ ምፍጣር ስለ ዝኾነ ንዕኡ ክንቃለሰሉ ዘለና ምስለኒ ድሕሪ 2018 ሰላም ኣብ መንጎ ኤርትራን ኢትዮጵያን ድሕሪ ምፍራምን ናብ ኣብነታዊ ጉዕዞ ዝኸይድ ነበረ ጉዕዞ ዳርጋ ከንቀፍ ኢና ርኢናዮ ኣብዚ ትዕዝብትኻ እንታይ ክትብለን ትኽእል ብኡ ክጅምር ዝሕቶ እዚ እቲ ዝተኸስተ ኩነታት ኩላትና ርኢና ኣለና ምድግጋም ኣድልየናን እዩ ናይ ወያነ ተግባራት ሕጂ ዘይኮነ ቀደም እውን ምስ ገበኑ ምስ ዘይተኣደነ ርስሓቱ ክድግፎ ፀኒሖም እንዲኦም ንዝኾነ ምክንያት ክድግፎ ፀኒሖም እዮም ምክንያታት ኣዋእቲና ክንዝርዝር ኣድልየና ንኸውን ኣብ መወዳእታ ግን ከምቲ ዝበልናዮ
ናይ ሰላም ሓይልታት ናይ ምርግጋእ ሓይልታት እናተዓወቱ ኣብ ዝመጽሉ ግዜ ኣብ መወዳእቱ ወያነ ባዕሉ ዝወልዖ ቀጸልታ ናይ ኩሉ ገበናቱስ ኩናት ባዕሉ ወሊዑ ተደምሲሱ ወያነ የለን ሕጂ ከም ውድብ ወያነ ልበልካ ክትዛረባ ይትኽእልኒ ኢኻ ስለምንታይ ሕጂ ተመሊስካ ነቲ ናይ ወያነ ተግባራት ምሕባእ ስለምንታይ ኣድልየ ወያነ ኣብዚ ዝወልዖ ኩናት ዝፈጽሞም ገበናት ብዙሓት እዮም ኣብ ውሽጢ ኢትዮጵያ ዝፈጽሞም ዘይተኣደነ ገበናት ኣለዉ ኣንጻር ኤርትራ ዝፈጽሞም ዘይተኣደነ ገበናት ኣለዉ ኣብ መወዳእታ ግን ኣብዚ ዓውዲ እዚ ናይ ክፍኣት ጉዕዞ ከሎ ብዝወልዖ ኩናትን ብተግባራትን የለን ተደምሲሱ ወያነ ሕጂ ስለምንታይ እዩ ሕጂ ወያነ ደየለ ከሎ ወያነ ከም ዘሎ ጌርካ ናይ ወያነ ህላዌ ተሓሳስባ ዝመስል ነገራት ሒዝካ ዝድፋእ ዘሎ ንዓይ እንተሓተትካኒ ንሓደ ደየለ ሓይሊ ስለዝደንገፅሉ ዝገብርዎ ዘለዎ ነገር ኣይኮነን ኣብ መወዳእታ ብኡቢሎም ክበፅሖ ዝደሊ ነገር ኣሎ እቲ ነገር እቲ ኸ ንሪኦ ኣለና ብሓፈሹ እንታይ እዩ እቲ ለውጢ መፅኡ ዘሎ ካብ ቁፅፅሮም ወፃኢ እዩ ዘሎ ስለዚ ካብ ቁፅፅሮም ወፃኢ ዝኾነ ለውጢ ኣብ ትሕቲ ቁፅፅሮም ንምእታው ዝጥቀምሉ ሜላ ጥራይ ክኸውን ትኽእል ናይ ብሓቂ ንህዝቢ ትግራይ ሓልየቱ እንተኮይኑ ኣብ ትግራይ ኮ ወያነ ዝወልዖ ኩናት ተኻይዱ ኣብ ኩናት ከ ፅቡቕ ነገር የለን ዝኾነ ወገን ኣብ ትሳተፍ ፅቡቕ ነገር ስኽሉ ይክእልኒ ካብ ኩናት ዝርከብ ፅቡቕ ነገር የለን ስለዚ ኣብቲ ዝተፈጥረ ኩነታት ህዝቢ ትግራይ ተሃሲዩ ተኮይኑ ሞ ክሕገዝ ንድሕር ዝደሊ ኮይኑ በየናይ መገዲ ክሕገዝ ዘለዎ ህዝቢ ትግራይ ኣካል ኢትዮጵያ እዩ ትግራይ ኣካል ኢትዮጵያ ስለ ዝኾነ ምስ መንግስቲ ኢትዮጵያ ምስ ልኡላዊ መንግስቲ ኢትዮጵያ ዘሎ መንግስቲ ምስኡ ተደጋጊፍካ ኢኻ ሽግር ናይ ህዝቢ ኢትዮጵያ ትፈትሕ ተደይኮነ ነቲ ኣብኡ ዘሎ ልኡላዊ መንግስቲ ገዲፍካ ንሓደ ከባቢ ንበይኑ ወሲድካ ከም ሓደ ካልእ ሃገር ቁፂርካ ክትዛረብ ናይ ብሓቂ ዓብዪ ፀገም ይፈጥር ማለት እዩ ምናልባት ኣብ ዳሕራይ ለውጢ መፅእ ኸውን ቀስ ኢሉ እሱ ጥራይ ደይኮነ ግን ብዛዕባ መሰል ደቂ ሰባት ብዛዕባ ኣብ ኩናት ዝፍጠር ኩነታት እንድሕር ክትዛረብ ደሊኻ ከዓ ብመሰረቱ ምስቲ መንግስትን ንስቶም ኣብቲ ከባቢ ዘለዉ ተዋሳእትን ዝፅምዶ ፈጢርካ ብሓባር ኮንካ ትሪኦ ነገር እምበር ብግዳም ኮንካ ብናይ ቤላቤሎ ጉዳያት ናብ ውሳኔ በፂሕኻ ነቲ ሓደ ክትኩንን ነቲ ሓደ ክትድግፍ ነቲ ጉዕዞ ዓብዪ እንቅፋት እዩ ዝኸውን ማለት እዩ ንሪኦ ከም ዘለና ከዓ ኣብቲ መጀመርያ ዝነበረ ሆይታ ሕጂ እውን ይቕፅል ኣሎ እቲ ሓቅታት ግን ቀስ ኢሉ ወፅእ ኣሎ እቲ ሓቅታት ቀስ ኢሉ ባይታ እሕዝ ኣሎ ብናይ ፒአር ምውቃዕ ጌርካ ዝተገብረን ዘይተገብረን ነገራት እንዳልዓልካ ነቲ ጉዳይ ደይ መልክዑ ሒዝካ ነቲ ደድሌካ ስጉምትታት ንምውሳድ ዝግበር ዝነበረ ነገር ኣይቋረፀን መልክዑ እውን ብዙሕ ኣይቀየረን ግን በፃሩ ከዓ እቲ ሓሶታት ሓሶት ምዃኑ እንዳተቃልዐ እቶም ሓሶት ፀብፃብ ዝቐረቡ ሰባት ከዓ እቲ ጎል ፖስት ናቶም እንዳቀየሩ ማለት እዩ ሓንቲ ነገር ሓሶት ምዃና ምስ ኣቃልዓኻዮ እዚኣ ናይ ዕለት ፀገም ነይራታ ድሓን ዕለት ይፀገሙ እምበር ፍፃሜስ ነይሩ እዩ ናይ ቦታ ሓሶት ተቃልዒኻ ኣብዚ ተጋጊና ኣብዚ ቦታ ኢልና እምበር ኣብ ካልእ ቦታ እዩ ተገይሩ ገለ እንዳበልካ ነቲ ሓሳብ ዝተሓሰቦ ነገር ከም መሳርሒ ንቐፃሊ ምእንቲ ክትጥቀምሉ ዝደፍኦ ነገራት ኣሎ እዚ ኣይጠቅምን እዩ ዋላ ነቲ ንሓልየሉ ኢና ዝብሎ ዘሎ ህዝቢ ኣብ ኢትዮጵያ ዘሎ ህዝቢ ኣብ ትግራይ ዘሎ ህዝቢ መሊሱ ዝጎድእ እምበር ዝጠቅም ነገር ኣይኮነን ህዝቢ ኢትዮጵያ ዘድልዮ ሕጂ ሰላም ምርግጋእ ደገፍ ካብኡ ሓሊፉ እውን ኣብ ምርግጋእ ዝተሰረተ ናብርኡ ዘካይደሉ ኩነታት ምፍጣር እምበር ነገራት እንዳ ኣዋቃዕኻ ዝገደደኻ ሽግር ምፍጣር እቲ መከራ ከም ዝቕፅል ምግባር ትርጉም የብሉን ስለዚ እዚ ኩነታት ከምዚ ኢሉ ዘሎ ብወገን እቶም ነዚ ዝደፍኡ ዘለዎ ሓይልታት ኩላህና ንከታተሎ ኣለና ኤውሮፓ ሕብረት እንታይ ይብላ ኣሎ ኣሜሪካ እንታይ ትብላ ኣላ ካልኦት ሃገራት እንታይ ይብላ ኣለዋ ርኢና ኣለና ኣብ መወዳእታ ግን መርገፂ ናሕና ንሰርሐሉ ዘለና እንታይ እዩ ብከምዚ ኣገባብ ፍታሕ ክመፅእ ኣይክእልን እዩ ስለዚ ትፍታሕ ድመፅእ እቲ ዝድለ ዘሎ ጉዳይ ምስቶም ቀንዲ ተዋሳእቲ ዝምልከቶም ኣካላት ኣብ ፅምዶ ኣቲኻ ብምርድዳእ ሓገዝ እንድሕር ክህቡ ዝደልዩ ኮይኖም በገባብ ሓገዝ ከም ዝቐርብ ምግባር ምኽሪ ክህቡ ዝደልዩ ኮይኖም በገባብ ነቲ ዝምልከቶም ምኽሪ ምሃብ ተደይ ኮይኑ ነቲ ዘይምርግጋእ መሊስካ ነዳዲ ምውሳኽ ግን ናይ ብሓቂ ሓደገኛ ስለ ዝኾነ ካብዚ ጉዳይ እዚ ወፂኦም ናይ ብሓቂ ፍታሕ ብከምፅእ ዝኽእል መንገዲ ኣብ ፅምዶ እቶይና ንደፍእ ስለዚ እዚ ጉዳይ እዚ ከዓ ውዒሉ ሓዲሩ ባይታ ከም ዝረክብ ዘጠራጥር ነገር ኣይኮነን ማለት እዩ ፅቡቅ ግን ኣብዚ ሕቶ ዝመፅእ ኣሎ ኣብዚ ሙዚቃ ዓለም ክሓተካ ዝደሊ ነገር ኣሎ ዳርጋ ባህልን ልምዲ ህዝቢ ኤርትራ እውን ዘየለ ነገር እዩ ነዚ ብኸመይ እዩ ዝግለፅ ዝተፈላለየ ስቴትመንት እውን ክወፅእ ፀኒሑ ግን እንታይ መረዳእታ ንህዝብና እውን ንፁህ መረዳእታ እውን ክወሃቦ ስለ ዘሎ ኣብዚ እንታይ ክትብለን ትኽእል ሰራዊት ኤርትራ ከምዚ ገይሩ ተባሂሉ ዝዝረብ ዘሎ ካብቲ ሚሳይላት ካብቲ ሮኬታት ፈሊሓ ይትረኣዮ መጥቃዕቲ ይሱ ህዝቢ ኤርትራ ዝበደሎ ነገር ስለ ዘሎ ይኮነ ሮኬታት ተላኢኹሉ ብወያነ
ሕጂውን ህዝቢ ኤርትራ ሰራዊት ኤርትራ መንግስቲ ኤርትራ ዝኣበሶ ነገር ስለ ዘሎ ይኮነን ሆም ዝግበር ዘሎ መጥቃዕቲ እዩ ዝኻ እዚ መጥቃዕቲ እዚ ወያነ መጥቃዕትታት ኣብ ልዕሊ ኤርትራ ክፍፅም ከሎ ድልየቱ ሰሚሩሉ ነይሩ ዝኾነ ወያነ ነቲ ኢትዮጵያ ክበፅሖ ዝደለየ ነገር ክበፅሕ ንኤርትራ ክትክዕ ቅድም ቀዳም ንኤርትራ ክስዕር እዩ ድልየቱ ብዘይብኡ ሕልምታቱ ከተግብር ከም ዘይክእል ኣብቲ ካልኩሌሽኑ ስለደእተዎ ማለት እዩ ስለዚ በዚ ምክንያት ሓደ አንጻር ኤርትራ ተዝራእናዮ ስጉምትታት ወሲዱ ኣብ ሩስያ ከዓ ነቲ ኩናት ምንታይ ካልእ መልክዕ ክትሕዞ ማለት እዩ ናይ ውሽጣዊ ጉዳይ ናይ ኢትዮጵያ ዘይኮነስ ዞባዊ መልክዕ ንምትሓዝ ይተገይሩ እዚ ተሳዒሩ ፈሽሉ ተሪፉ ማለት እዩ ሓቀይ ድሕሪ እንታይ መፅእ ማለት እዩ ድሕሪ ኣብቲ ወተሃደራዊ ሜዳ ወያነ ተሳዒሩ ወያነን ደገፍቲ ወያነን ኣተሓሳስባ ናይ ወያነን ተሳዒሮም ማለት እዩ እቲ ውድብቲ ወያነ ዝበሃል በቲ ሓደገኛ ተግባራቱ እኳ እንተተሰዓረ ተተሓሳስቡ ግን ኣሎ ኣይተረፈን ብኡ በቲ ተሓሳስባ ዝሓስቡ ነተሓሳስባ ዝድግፉ ኢትዮጵያውያን ጥራይ ይኹንስ ወፃእተኛታት ክሳብ ውድባት መንግስታት በዚ ግባብ ዝሓስቡ ከም ዘለዉ ክንፈልጥ ኣለና ስለዚ ሕጂውን ኣብ ኢትዮጵያ ከተግብሮ ዝደልዩ ዕላማታት ክገብሩ ተኮይኖም መጀመርያ ንኤርትራ ምድኻም ንኤርትራ ምጥቃዕ ንኤርትራ ምንዋር ስለዘድልዮም ከም መሳርሒ ከይዶም ነቲ ኩሉ ናይ ወያነ ተግባራት ህልቂት ዝፈፀመ ሓይሊ እንድሕር ኣሎ ኮይኑ ኣብዚ ኩነታት እዚ ወያነ እዩ ብሩ እዩ ክክሰስ ዝግብኦ እቶም ክሕተቱ ዝግብኦም ወያነ ናይ ወያነ መራሕቲ እዮም እንተህልዮም ኮይኖም ማለት እዩ ሕጂ ትሕቶ አንጻር ኤርትራ ዝግበር ምውንጃል ድኾነ ሰብ ንኤርትራ ዝፈልጥ ባህሊ ህዝቢ ኤርትራ ዝፈልጥ ባዕሉ ህዝቢ ኢትዮጵያዊ ንጭውነት ናይ ህዝቢ ኤርትራ ዝፈልጥ ንባህሪ ናይ ሰራዊት ኤርትራ ዝፈልጥ ነዚ ነገር እዚ ክሰምዖ ኣይክእልን እዩ ስለዚ እቲ ሓቂ ካበይ ይመፅእ ኣሎ ዝክስታት ካበይ ይመፅእ ኣሎ መሳርሒ ኮይኖም ካብቶም አንጻር ኤርትራ ንኤርትራ ንምድኻም ዝሰርሑ ሓይልታት ንኤርትራ ንምጥቃዕ ዝሰርሑ ሓይልታት ብስርዓት ተፈብሪኩ ተሰሪሑ ተጠጅኡ ዝመፅእ ዘሎ ምዃኑ ርዱ እዩ ሓሶት ምዃኑ ከዓ ካብ ኣተሓሕዝኡ ካብ ኣቀራርብኡ ካብ ዝተኸተልዎ ኣገባብ ኩሉ ሓደ ዓይነት እዩ እዚ ኩሉ እንተን ኣምነስቲ ኢንተርናሽናል ሂውማን ራይትስ ዎች ካልኦት ዘውፅኦ ዘለዉ አንጻር ኤርትራ ዝቐንዐ ክስታት ኣብ ሓሶት ተሰረተ ንኤርትራ ምፅላም ጥራይ ዘይኮነስ ንኤርትራ ንምድኻም ብካልእ መንገዲ እንድሕር ክስዕሮ ዘይከኣልካ ንኤርትራ በዚ ገባብ እዚ ጌርካ ኣዳኺምካ ስማ ደዊንካ ተኽኢልካ እውን ኣብቲ መጋባእታት ናይ ዓለም ውሳኔታት ከም ዝውሰድ ጌርካ ንኤርትራ ምድኻም እያ ከይድካ ኤርትራ ምድኻም ኤርትራ ተዳኺምካ ኣተሓሳስባ ናይ ኤርትራ ተዳኺም ኢኻ ኤርትራ ተዳኺምካ ኣብ መንጎ ኤርትራ ኢትዮጵያን ዘሎ ዝምድና ክትዳኺም ኢኻ ኤርትራን ኢትዮጵያን ፈጢሮኖ ዘለዋ ፅኑዕ ዝምድና እንተዳኺምካ ኢኻ እቲ ናይ ዕንደራ ፖሊሲታት ባይታ ክረክብ እዩ ማለት እዩ እዚ ነገር እዚ ብከምዚ ክረአ ዘለዎ ሓፂር ዘይኮነ ኣግፊሕካ ናበይ ንምብፃሕ ይትኽየል ዘሎ ርኢኻ እቲ ናይ መኸተን ናይ ቃልስን መንፈሱን ነዚ ኣብ ግምድእ ተወክኾን ክኽእል ኣለዎ ብከምዚ ኢና ክንጥምቶ ዝግባእ ዝኸበርኩም ሰማዕትና ስለምክትታልኩም እናመስገና ካልኣይ ክፋሉ ረቡዕ ሒዝናልኩም ክንቀርብ ኢና ንምክትታልኩም ድማ ኣቐዲምና ብኽብሪ ንዕድም ሰላም